ኣለኻ ናይ ተመሳሲልካ ምልማ ወልፊ ይገብረሎም። ወሪድኒ ንዓይ ምሓሸኒ ኣነ ደኣ ኣሽንኳይ ሰለስስ ሓንቲ ጥዒመ ይፈልጥን እየ እንዳበልኩ። ንሳቶም እኮ ከምኣም ዝብሉ። እሞ ንዘፍቀረኒ ዘየፍቀረኒ ቁሩብ ክፈላልዮም ኣይክእላን። ክላእ ከምዚ ሓቀኛታት እንዳነብዑ እዮም ዝልምኑ። ዓይኒ ከዳዕ ነባዕ እኮ ዝተባህለ። ንፉዓት ተዋሰእቲ እዮም ገሊኦም። እሞ ንስኻ ኸኣ ብዘይ ዳይሬክተር ትዋሳኣለይ ከይትህሉ። ኣይ፣ ንዓይ ምሓሸ። ኣሽንኳይ ኣብ ቅድሚ ካሜራን ኣብ ቅድሚ ህዝብን ኮይነ ክዛረብ ንዓኺ ንበይንኺ ከማን ብጣዕሚ ፈሪሐኪ ኣለኹ። ንዓይ ደኣ እንታይ ኮንካ ትፈርሓኒ? ጓል ብጣዕሚ ዘኽብራን ብጣዕሚ ዘፍቅራን እንተኾይና ናይ መወዳእታ እያ ተፍርሓኒ። ክብሪ ዝተሓወሰታ ፍቕሪ ተኾይናስ ኣነ እውን ኣይጸልኣን እየ። ኣነ ከ ጸሊኤ ድየ? መን ኢሉካ ቢኒ ሽኮር? በል ንደዋወል፣ ሕጂ ግን ንኺድ። በቃ እሺ በሊ፣ ናይ መወዳእታ መልሲ ክጽበ እየ። ቅሬታ ኮለል ኣይተብልኒ ብቻ። እንታይ ደኣ ኮንኪ? እንታይ ክገብረልኪ? ሕጂ ዋላ ሓንቲ ነገር ኣይደልን። እንተኸይድካ ኣብ ካሕሳ ትም በል። ንስኺ ከይጠዓመኩም ኣነ ከመይ ኢለ ስቕ ኢለ ክኸውን? ኣብዚ ገዛ ሕማቕ ኣለኹ። እሞ እንታይ ኮንኪ ንገርኒ፣ ጸቕጢ ንገብረልኪ ኣለና ዲና? ኡፍ፣ በጃኻ ኢለካ፣ ኣብዚ ገዛ ድሌተይ ከይገብር ጸቕጢ ገይርለይ። በቃ ጸሊኤዮ። እሞ መን ጸቕጢ ዝገብረልኪ ዘሎ ንገርኒ፣ ካብዚ ገዛ ጊሒጠ ከጥፍኦ። ንዓኺ ከይጠዓመኪ ዝጥዕሞ ሰብ መን እዩ? ስማ፣ ኣነ ኣብዚ ገዛ ጸቕጢ ገይርለይ ኣሎ። እሞ መን እዩ ንገርኒ፣ ግሕጥ ኣቢለ ከውጽኦ። እስከ መሓለለይ ግሕጥ። ንስኻ ኢኻ። መን? ንስኻ። ኣነ? እወ ንስኻ። ኣነ ዳ እንታይ ገይረ? ኣብ ድሌተይ ከየማስእ፣ ኣብ ድሌተይ ከየራፍ፣ ገዛ ከእተዊ እንዳበልኩ። ኣነ እሞ ዘለኒ ነጊፈ ናይት ክለብ ሕደር ዘይበልኩኺ? ንሱ እሞ ዘይግባእ እንዶ ኮይኑ፣ እንተኾነ ከማን ምስ ሰብ ክራኸብ ከለኹ ሕጉስ ኮንካ ምሰደድካኒ። እዋ፣ ኣነሲ ከልኪለኪ ፈለጥ እየ ምስ ሰብ ምርኻብ? ምስ በዓል መን ከም ትራኸቢ ከማን ኣይፈልጥን። በሊ ክትፈልጢ ብጉልባጡ ኣነ እየ ካብዚ ገዛ ወፂአ ዘይፈልጥ። ስምዓኒ፣ ኣነ ኸዓ ኣብ ደገ ከማስ ኮይነ ከለኹ እንታይ ኮን እብለኒ እንዳበልኩ ኣእምሮይ ጭንቀት መሊኡ። ኣንቲ መብሪተይ፣ ኣንቲ ብርኽቲ፣ ደሓን ብዛዕባይ ሓንቲ ጸቕጢ ክስምዓኪ የብሉን። ናጻ ኢለኪ ኣለኹ። ግን በቲ ኢልኪ በቲ ሓዳርኪ ክትጋገ የብልክን። ተሰማሲኺ ዲኺ ተሰራፊድኪ ሓዳርኪ ክትጋገ የብልክን። ዋ፣ ትሕግዘኒ? ሓዳር በይነይ ድዩ? ኣንቲ ክብለኪ ከለኹስ ናይ ቁሩብ ሓግዝኒ፣ ደሓን ክሳብ ትለምድዮ ናይ ቁሩብ ሓግዝኒ። በጃኻ ኢለካ፣ እዛ ሓዳር ዘይ ወላ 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 ደስ ኣይብለንን እዩ ዘሎ። እሞ እንታይ ይኾን ክንገርኒ መፍትሒ ከናድየሉ እኮ ዝብለኪ ዘለኹ። ኣብዚ ገዛ እዚ ሓውኻ ብሕማቕ ኣጣውንታ ጥምተኒ ኣሎ። ዋይ! መናብርትኻ ገዲፍካስ መናግርትኻ። ናይ ንሱ ደሓን ናበይ ግደፍዮ። ስማዕ፣ ወስን ሓዳርካ፣ ወይ ክቕጽል ወይ ክቕንጽል። ወሲነ እኮ። እንታይ ወሲንካ? ንኣፈሮም ሓወይ ምስ መጸ፣ ንምንታይ ኢኻ ጎባ ዓይንኻ ገርካ ትጥምታ ዘለኻ፣ ሙሉእ ዓይንኻ ገርካ ጠምታ ክብሎ እየ። ከምዚ ኢልካ ተዛሪብካስ ኣብዚ ገዛ ኮፍ ክብል ማለትካ ድዩ? ስለዚ ኣነ ክወጽእ። ናይ ደሓን ኮፍ በል፣ ሓንሳብ መብርሂተይ ክነግረካ። ስለዚ ንስኽሲ ሓውኻ ኣብዚ ገዛ ኮፍ ዝብል ተኾይኑስ ኣነ ኮፍ ኣይብልን እየ ክትብል ዘለኻ? እወ። እሞ ብሰንኪ ሰብስ ሓዳርና ክንብትን? በጃኻ ኢለካ፣ ብነብሱ እዛ ሓዳር እዛ ጸቕጢ ገብረለይ ኣሎ። እሞ ናይ ምንታይ ጸቕጢ ሕጂ ኸ? ኣነ ቀጭን ኣነ ዶ? ዋ፣ ክልተ ኣሕዋት ኣባኢስስ ኣብዚ ገዛ ኮፍ ክብል ትደሊ ኣለኻ? ዋ። ስምዒ እንዶ፣ እንዳ ጎረቤት ዳ ክትቅመጢ ደሊኺ? ገዛኺ እኮ እዩ እዚ። ካብ እንዳ ጎረቤት እሞ ሃጽ ኢለ ምጥፋእ ከማን ይሕሸኒ። ወንታይ ከዲሽኪ? ንዓኺ ጸላእኪ ግዳይ ሃጽ ኢሉ ዘይጠፍእ። በጃኻ ኢለካ፣ ኣነ ምምጻእ ይሕሸኒ። ምኽንያቱ መብርሂት ከምዚ ኢላ ኣባኢሳትኒ ክትብለኒ ኢኻ። እመኒ ትእመኒ እየ ዝብለኪ ዘለኹ። ናይ ብሓቂ እብለኪ ኣለኹ፣ እዚኣ ክምሕለልኪ መብርሂት ኢላትኒ ይብለኒ። ግን ንስኻ ናይዚ ገዛ ቫይረስ ኮንካ ስለ ዘለኻ ናይዚ ሓዳር ብዘለኻዮ ውጻእ ክብሎ እየ ምስ መጸ። ብውህትንታ ከና እየ ዝብለኪ ዘለኹ። በል፣ ሕጂ ማራ ጭንቀት ገይርለይ ኣሎ፣ ገንዘብ ሃበኒ ተናፊሰ ክመጽእ እየ። ደሓን፣ ናይ ንሱ ዘጸግም ኣይኮነን። ሕጂ ገንዘብ የብለይን፣ ግን ኣይትጸገሚ፣ ዋላ ሓንቲ ሸገሪ። ATM ንህለይ፣ ድሌት ገንዘብ ኣውጺእኪ ተናፊስኪ ምጺ። ስምዓኒ እሞ፣ ኣነ ፈቃርን ጸዋርን ምዃነይ ትፈልጥ ኢኻ። ኣቲ፣ እንታይ ኢኺ ዘይተረክስና? ንስኺ እውን ትፈልጢ ኢኺ። ኣነ እውን ሓላይን ጸዋርን ምዃነይ ትፈልጢ ኢኺ። ኩሉ ሞሲ ይትረፍ፣ ፍቕርና ግን ፈኺሱሉ ኣይከም ቀደሙን። ክብለኪ እንዳበልኩ እዩ። ንስኺ ደገ ደገ ካብ ትጅምሪ ፍቕርና ንፋስ ክኣትዎ ጀሚሩ። ሚስ፣ ንስኻ ከም ቀደምካ ዘየለኻ ጠቕላላ ደስ ኣይበልካን። ኣታ ሓብተይ፣ ኣነ ከም ቀደመይ እየ ዘለኹ። ትማልን ሎምን ሓደ። ኣነ እኮ ዝብለካ ዘለኹ ጠቕላላ ከም ቀደምካ የለኻን። ንስኺ ክነብሰይ ልዕለይ ትፈልጢ እያ። ከም ቀደመይ እየ ዘለኹ እኮ እየ ዝብለኪ ዘለኹ። ልዕሌኻ ንነብስኻ ኣነ ይፈልጣ። ሓራይ እስከ ነብሰይ ልዕለይ ብኸመይ ክትፈልጥያ ንስኺ? እሞ ከም ቀደምካ የለኻን እብለካ ኣለኹ። ኣንታ ሓብተይ፣ ከም ቀደመይ ከም ዘይምህላወይስ ብምንታይ ኣረጋግጽ ክብለኪ ኣለኹ? ደሓን ንሱስ መረጋገጺት መዐቀኒትን ከም ዘላትካ ዘንጊዕካ ጸኒሑ። እዋ፣ ንዓይ ክትዕቅን ትኽእል መሳርሒ እንዳ እንታይ ምዃና እያ? ብጥሪኣ ክነግረካ? ትነግርኒ እወ። ንኣብነት ዝናብ ንዕቅነሉ መሳርሒ ረንገጅ ንብል። ንዓይ ክትዕቅን ትኽእል መሳርሒ እዚ ኢልኪ ንገርኒ። እሺ፣ ካብ ዘይተረዳእካ ሓዝ ከረዳእካ። ሒዘኪ ኣለኹ። መጀመርያ ኔርካ። ኣርባዕተ። እዎ። ብጣዕሚ ሕጉስቲ ነይረ። ምዉቕ ፍቕሪ ኸኣ ነይሩኒ። ኣረ። ቀጺልካ ኸ? ኮንካ። ደሓን ዘይደኺሙ እዩ ዝኸውን፣ ደሓር ከመሓሾ ኢለ ስቕ ኢለ። ቀጽሊ። ኣብ ፍቕሪ ግልጽነት ጽቡቕ እዩ። ብጣዕሚ ኸኣ እምበሪ፣ ካብዚ ዝለዓቐ ግሉጽነት ከማን የለን። ከይተቋርጺ ቀጽሊ። እሺ፣ ቀጺልካ ኸኣ ኮንካ። ሸዓ ክጥርጥር ጀሚረ። እሺ። መሊስካ ኸኣ ተሪፋ። ካብኡ ትፈልጥ መዓንጣ ከብደይ ሕርር ኢለ። ሕጂ ኸኣ ዝገደደ እዚኣስ እንታይ ንግበራ? ጉዳም ክፍኣት ግብሪ እያ እዚኣስካ። ግርም ባ ሳይነሳውያን ዘይፈልጥዋ መሳርሒት ሒዝኪ። መልሰለይ፣ እንታይ እዩ ጸገም? ብእውነት፣ ብእውነት፣ እዚኣ ፈተና እዚኣ ተተምጽእያ ዋላ ሓደ ሰብ እዩ ዘይመለሳ። ኣብ ጓል ኣንስተይቲ ትርከብ ብቕዓት ወዲ ተባዕታይ ትዕቅን መሳርሒ ዳሽ ኢልኪ ተተእትውያ ብእውነት ኢለኪ ዋላ ሓደ ሰብ ዘይመለሳ። ዘረባ ኣይተጠፋፍእ፣ መልሰለይ ኢለካ። ሓዚ በሊ ንዓኹም። መጀመርታ መጀመርታ ዶ መኽሰበይ ሓላለይ ትብሊ ነርኪ? እዛ ቃል እዚኣ ናበይ ጥፊእክያ? እታ ራብዐይቲ ምስ ጠፍአት መኽሰበይ ትብል ቃል ጠፊኣ። እንታይ ምስ ከሰብኩሞ መኽሰበይ ትብለካ? ቀጺልኪ ድማ ምቁረይ ትብል ቃል ንሳ እውን ድሊት ኢልክያ። እሱ እውን እታ ሳልሰይቲ ምስ ጠፍአት ምቁረይ ትብል ጠፊኣ። እንታይ ምስ መቀረኒ እሞ ምቁረይ ትብለካ? ኣወድእኒ፣ ኣወድእኒ። እዚ ጥራይ ኣይኮነን። ቀጺልኪ ድማ ወሪድኪ፣ ወሪድኪ፣ ወሪድኪ ናይ ልበይ፣ ናይ ልበይ ትብል ቃል ኣጥፊኺ ካብ ልብኺ ሕኽኽ ኢልኪ ኣጥፊእኽያ። ኩሉ ብሰንኪ ቂምታ እዩ። እታ ካልኣይቲ ምስ ጠፍአት ልበይ ተቐይሙ። ተረዲእካ? ኣብ መጠረሽታ ከኣ እሞ ጠቕላላ እንዲ ከም ዳይኖሰር ካብ ዓለም ኣጥፊእክኒ። ዓለመይ ትብል ነበረት ቃል እውን ንሳ እውን ስኢነያ። እታ ሓንቲ ምስ ተረፈት፣ ዋይ፣ ንበይነይ እባ ዘለኹ እምበር ነዝስ ምሳይ የለን ኢለ ዓለመይ ትብል ሰሪዘያ። ምሽ? እሞ ብኸምኡ ኢኺ ናብ ዜሮ ኣውሪድክኒ። ናብ ዜሮ እንተ ወረድካኒ ናብ ዜሮ ኣውሪደካ። እሞ ሕጂ እንታይ ማለት እዩ? ፍቕሪ ትመተና ኣላ፣ ከመይ ጌርና ንፈውሳ? ዶሪ? መፈወሲኣ ዝኸውን ሕሰብ እብለኪ ኣለኹ። ንስኻ እውን ሓደ ሓሲብካ ምጻእ። ማለት ግን? ማለት ደኣ ወይ መፈወሲያ ወይ መቕተሊያ። መፈወሲ መድሃኒት ድስኣን እምበር መቕተሊያ ደኣ መዓት ኣሎ። በቃ ሕሰበሉ። ንስኺ እውን ሕሰብሉ። እሺ። ሕሰብሉ፣ ሕሰብሉ። ንስኻ እውን ሕሰበሉ፣ ሕሰበሉ። ሰላም። ሰላም ድዩ? ንዓመ ናይ ሰላም እስከ ርእየካ ኮፍ በል። ከመይ ውዒልካ? መጺኻ ዶ? መጺአ። ብእግርኻ ኣይትምጻእ። ናይ ደሓን ናይ ፈረንካ? እንታይ ናይ ደሓን? ጥዕናይ ተጎዲአ ኣለኹ፣ ጣዕ በል ይብለካ ኣለኹ። ናይ ደሓን ዲኻ ካብ መዓስ ደኣ? ካብ ሎም መዓንቲ። ኦ፣ ኣይጠዓኻን። እሞ ኣይጠዓኹን። እንታይ ኣሎ ሓድሽ ነገር? ኣንታ ከየንገርገርኩኻ ከለኹ ጥራይ ካብ ገዛ ውጻእ ዝብለካ ዘለኹ። መውጽኢ እባ እሞ ንገረኒ። መውጺኻ ክነግረካ ዶ? እዎ። ጽቡቕ። እንታይ ኮንካ ኢኻ ንመብርሂተ ብሙሉእ ዓይንኻ ጌርካ ዘይትጥምታ፣ ብጎባ ዓይንኻ ጌርካ ትጥምታ ዘለኻ? ምስ መብርሂ ደኣ ኣብ ገዛ እኳ ውዒለ ዘይፈልጥ። ፍለጥ ኣይትፍለጥ፣ ኣብዚ ገዛ ግን ተፋእ ኮንካ ጸቕጢ ኮንካያ ከም ዘለኻ ይፈልጥ እየ ዳዕዲዐ። ኖ፣ ኖ፣ ኣነ እማ ክፈውሳ ድየ ክረዝናን ባምቡላ ኣይኮንኩን። ባምቡላ ኣይኮንኩን? ኦ። ባምቡላ እንተዘይኮንካ እኮ፣ መን ኣጻውታ ኢልካ? መን ናታ መጻወቲ ኩን ኢልካ? ግን ንሳ ትሕጎሰሉ ስራሕ ትሰርሕ። እንታይ እሞ ንሳ ትሕጎሰሉ ስራሕ ትሰርሕ? ኣብዚ ገዛ ኣይውዕልን። ኣይ፣ ሕጂ ጭንቀት ኣይትግበረለይ ትወጽእ። ኣይወጽእን እየ፣ ዝወጸ ደኣ ውጻእ እምበር። ኣይትወጽእን ኢኻ? እወ፣ ኣይንወጽእን ኢና። ተታሒዝና ክንወጽእ ተዘይኮይና። ተታሒዝና? ተታሒዝና ንወጽእ። ዋ፣ ኣብቲ ሓዳረይ መጺኻሲ? እሞ ኣይወጽእን እየ፣ ተታሒዝና ንወጽእ ተዘይኮይና እምበር። ኣንታ ታክሲ ኣይወጽእን። ኣንታ ታክሲ ኣይወጽእን። ለካ። ከመይ ከ? ጽቡቕ፣ ጽቡቕ። እንታይ ደኣ ደንጊኺ ደኣ? እየ፣ ኣብ ህይወተይ ትእውደ እንዳ ኾንካ? ዋ፣ ማለተይሲ ቁሩብ ደንጊኺ። ዘይትኸይድ እሞ ነበርካ፣ መን ተጸበየኒ ኢልካ? ከምዚ ጌርኪ ዝንጥለ መሲሉኒ። ብዝኾነ፣ ተደሊኻ ንራኸብ ኢልካ ክትርብሸኒ ዝቐነኻ። ሻሂ ክንሰቲ ደልየ፣ ንዕልል ከኣ። ንሱ ገገዛና ንሰቲ፣ እቲ ምዕላልካ ኸኣ ንደዋወል። ማለተይሲ ከምቲ ብኣካል ተራኺብካ ዝመስሎ የለን ኢለ። እሺ በቃ ተራኺብና ኢና፣ እንታይ ክትብለኒ ደሊኻ? ፈትየኪ። እንታይ ገይረካ ክትጸልኣኒ? ግዴታ ዲኺ ክጸልኣኪ? ክትፈትወኒ ግዴታ ድዩ ኮይኑ? ዋ፣ እንታይ ደኣ ብቴሌፎን ከም ዘይኮንኩ ብኣካል ተቐይርክኒ? እውይ፣ ምስ ረኣኹ ከማን ኣቃጺልካኒ። እሞ ንዕናይ እንዶ ማይ ዝሑል ማይ ከስተየኪ። የቐንየለይ። ዋ፣ እንታይ ገይረልካ ናብ ሕጂ ክገርበልኪ እንዳተጸበኹ? እንታይ ክትገብር ትሓስብ ዘላ? ሓሳብ በይትኹን ሌላ ብዙሕ። እንታይ ደኣ ሓሳብ ልብኻ? ኣነ ንስኽን ሓዳር ክንገብር። ማራ እንዳ ዓቐይ ተውድኣኒ ዘለኻ? ዋላ ኣነ ይውድኣኒ ኣሎ። ዋ፣ ንስኻ እንታይ ኮንካ ዓቕልኻ ክትውድእ? ንዓኺ እንታይ ኮይኑ ድዩ ዝውድኣኪ ዘሎ? ዘረባ ማራ ቅጭ ኣምጺለይ። እሞ ዘረባ ገዲፈ ዶ ክስዕመኪ? በል ተሰከፍ ሕፈር። ሕፍረት ደኣ ቀደም ዝተረፈ? ካባይ ትደልዮ ነገር እንታይ ዘለካ? ዋ፣ በጃካ ስምዕኒ እምበር መሊኡ። ቻው በል፣ ከይተስተማስል ኢለ ክሳብ ሕጂ ከማን ከዕልለካ ጸኒሐ። ማራ ዕድለኛ። ዋ። ነብሳ እናታ እንዳ መፍቀሪት ሓሪራ። ወይ ሓወይ እስኪ ሓፈርካ። ሓወይ እስኪ ሓፈርካ። ኣንቲ ዘፍቃሪኽሲ ቁሩብ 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 ከም ዝፈንፈንክዮ፣ ጥፍ ከም ዝበልክዮስ ኣይስቆረን ድዩ? ከላ ሰብ ይፈላለ እዩ እሞ፣ እዚ ኩሉ ሓሪቕ ምኽኒት እንዳብዛሕኩሉስ፣ ወይ ከቶ ዝስቆሮ። በዚ ደደብ በልዮ። ከላ ደደብ። ኣድጊ በልዮ እምበር ነዚ ደኣ እሞ። ዋ፣ ነቲ ሓውኻ ስጎጎ ምስ በልክዮ እንታይ ኢልኪ? ኦይ፣ ንስኺ ትቐስንሉን ትሕጎስሉን ጥራይ ይኹን እምበር፣ ከይወዓልኩ ከይሕደርኩ ከባርሮ እየ ኢልኒ። ዋይ ናይ ዘፍቃሪኽስ ኣንቲ ክጽላኣካ ጉድ እኳ እየ። ማራ እስከ። ኣንቲ ሰበይታይ ምሽምሽ እኳ እየ። ንስኺ ደገ እንዳጨረምክስ ንሳ ኣቑሑት ክሓጽብ። ገርመካ እዩ። ኣንታ ብእውነት፣ ዋ፣ ኣንቲ እሞ ዝወዲ ደኣ ንብድሎ ከይንህሉ። ከላ ዕድል እዩ። ደሓር ከኣ ካብ ናይ ኣፍሪቃ ኣፍቃሪ ምስ ናይ ኣሜሪካ ከተወዳድሮ ከለኻ እኮ፣ እዚ ናይ ኣፍሪቃ ሸል ይብለካ። ኣብ ኣርገጺ፣ ንሳስ ሓቂ ከደኺ። ግና ኣነ ይግድደኪ ከይህሉ ሕሰብሉ። ምርጫኽን፣ ምርጫኽን ክኸውን ኣለዎ። ኖ፣ ዘመን ሓወይ፣ ኣነ እምበር ይግድደካ ከይህሉ፣ ናተይ ኣይትሰከፍ። ኩሉ ድሌተይ እዩ። ንስኻ ጥራይ ርግጸኛ ኩን።